ጸልዩ ተሰላማዊ ተክርስቲያን አሐቲ ቅድስት ጉባኤ እንተ ሐዋርያት ሰላም ሁሉ ይባል አጋም ሰላም ጋር ማበና ወዲያ ይዘገራል በቆጽፈ ዘጀና ተከታን ወርና ወገራውን ሀገርና ወስስካን ሰሰልን ስሙዕና ብላ ነፍስና በመንገድ ቅዱስ ግርሕና ዋና ብዕባሮታና ኩሉ ህዝብሃን ወርሓት ላይ በርካዓና በሓል ወድኻ ስሱ ዘንፈስ ቅዱስ ዝክብርን ስልጣና ስልጣን ዘለካ ርኩሳን ዘላን ማለት ጸልዩ ወንተ ዛቲ ቤተ ክርስቲያን ቅድስት ወማይበርነ ውስቴ
ቤት ጸሎትን ቤት ንጽሕናን ቤት በረከትን ድማ ግበሮ ንዓና ንባርክካ ኻባና ንድሓን ዝመፁ ዘላለም ሰናይ መዋዕላ ንበል ኩልና ህላዊው ምክንያት ስለዚህ ሁሉ ሁሉ ዘመናት ሁሉ ይመር መጀመርታ መንግስታዊ ሁሉ ዘይተፈ ብርሃን አለውና ቁራሱ ተደልሞ ክልታ አይኮነ ስለሰውን አይኮነ አይውሱማን ወነዛ ዓለም ዝነብር ሓደ በይነ እዮም በዘይ ተወስው አይኮነ ታይዳ አቦሪት በነቢያት ምርጥ ፈሪናይና እሱ ነገዛ ሁሉ አብረው ሁሉ ፍላስታ ዘለወዩ አቡን ወታና መላህና እግዚአብሔር ሓደ እዩ ዓለም ከተፈጠረ ወልድ ወሃንሱ ማለት ሆነ كل سماوي تسميتات سلطانات زفطر بدحراوي زمان سبخو زفغد بزيزال سواي كبد سليقر مالا سلازلسا بزي حيات بسان سبعابي اواف حسنا جنهم بالعز بالسلام كلام مستقبل الموت بساس معاتنا متكبرين سا لا بزلاف ابونا السماء عبد بيمن حي تقمتك عبد سلطة عالم وزرحان صحابا سولن هلو زمن براتو كم سلدنا እግዚአብሔር ተፈጥሮ ሁሉ ፍጥረት መስጠት ሆነ ዘደረው የሁሉን ናይ ስጋ ህይወት ነስተ በሁሉ ስለተተኛ ተናስ መውሶን ሆነ ሙላድ ወሰተ ከዚህ ሁሉ ረሰዜ ሁሉ ከዚህ ሆነ ምህር እግዚአብሔር አዳምን ሔዋንን ህዝብ ከበዙ ፈጥሮ የሚባል አዛ ስራና ምስላ ዘይት ሞት ዘይት ክርስቶስ ነስተ ዘራታና ሰው አናስፋና ሩሳቂ የሞ እናቶም ዝሉጡ ሁሉ ጎሮም ሁሉ ፍላም ከተማ ራሱ ምጥያ ከመውን ጻድቃን ሐራን ዘተንስዎ ተሰሙታን አመን ሁሉ ከተንጉሩ ዝፍል ያለው አፍርዳ ዘለውና አመን ለጊና ሀል ክርስቶስ ሰብእ ወሃን ከተጸና ይብሉን አመን በሃቂ ሰብ ዘሆነ እግዚአብሔር ቃልዩ ናብሊ ካህናት ኮይኑ ለፍጥረት ሰብ እግዚአብሔር ሳዓለዩ ባከም ሳዓለ አይራን ገዘት ኦሪትን ነቢያትን ዝፍጽም ከም ዝመፀን ንፈልጥ ኢና ኩሎም ህዝቢ ብኡ በተስፋ أصحاب حسابات الموت قال إنزل الله يقرأ إليك أصدقاء وسعد كمساهم منهم ما أمنا يقول أصبع لأن سميه بدفرة وبيدنا سحاقون يبدا منانا يسكت السكاد لنا ضربكم حاجاتكم ورسولي أنا حاجاتكم سميه نزينا الحق عزيز الصحابة والصحابة سلالة وإنها ظهر وشورة سنزغمان تلو وإنها أملاحنا من يسكت صوت سنجوة طعونا والريون نمزش على الإرادة أكد الولاثات مادية أكد الحدث حاجات كالوزياء أملاحنا من سات مقبل وإذا أملاحي وإرقران وإذا أملاحي وإذا أملاحي سلام وإذا أملاحي سلام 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 سلام
ከሰማይ ዘወረድካን ሰማያን ምድራውያን ሰላም ዝገበርካን ሰላም ስጋና ዘላለም ዓለም ናትካይ ሞና መስጉር ምቁል ዝፈሓደ ዝገበርካን ሰማያት
Yeah.
تنقالنا نسنا سبت قبروامي ولنا زيدن نزغابون عدور تغابا قدرس لزبغر كانا تغابا لزن ملاين آيو وإذا تبنا يسكنا كانا وعيون صغانا إذا سرقا حقنا يمرو سهرات لبنن نسترحن أبيت حداد النبرو تاغرنا مرقص عالقان صغانا سزرد تزغام زوه ونبي وبرام سماو الهيدا واملا كابن صدوال زي حدك سرقا غابرانا تغلد سنعاد الأمناد تغلب زيك كان حيلان ونزلين وزبانا بنام أي مرام مبتلى بتحنان النبض ملصا نفاس سمعنا ما تبارك لما تتقهن تعمل يا فرم دون بارك أبقى تدراسو تعبو سنتلان نذكر السنان ورنا سلام قادنا عنا كل وقتنا ناس نقدر وحاصل البطن على حياة ونملس كل ساعة تدرسي تبرتيان كأوتر سوال ونزل كوني كأوتر بيت مسيان سلامها وأبلغ النفس نفسه وكبر سماك المحيطات سلامة حبل قول عما ومن زوج نزر سبط حاطنا كلهم سواتي تراها كما ينتظم يكاد سواتي أبرهات سورة الثلاثة ولا تقبل الأسكن ما يمهجر وتنسسنا وابصرنا كرس أملانا يرسالين سماوي وأبوهم يغفلهم العيطان بغروان بويني بميرون بمبراتي بمقارجة بمزحاق من باب وحمية بسيان مزحاق يخلهم باركوا من تقبل لهم قوم سألا نمحل نمركات إنسانا تاكيب ذنبه ونرد على عبدهم آكل نمرع من بركة نتوان زغروا لهم تقبل لهم نتجنوا سنة كل حق واسم وبدر ما شرت نستعاصر وعافدت نمركم نزلوا لهم بمريد من ذات نتحدوا عن الله نمحل كاتحنا
መምህርና ኢየሱስ ክርስቶስ በአምነት ሌል ጊዜ አንትክር ዛዳሁ በመሰብ ምንስሐደኩ አይን ኃጢአተኛ በረሃም ዘክርን ቤታት ዋን ሕምስኻባረ ቤታት ዋን ሕምስኻባረ ቤታት ዋን ሕምስኻባረ ንዘላለም ሓልዎ ምን ዓብዮ ምን አሜን ወደ ሰማሜን ማሮም ዚዮ ወሳሎ Rasa
ፈተቱ ወርቂት ሙጻይበት ንሕዚ ንሓድያት ባርያት ዘለዎ ኩሉ ይበተን ወይዳነ ድል ተቐምዕ ኩሉ ግዜ በዓልካ ንዝገብሩ ኣድዕን መበለት ርጋን ፀቕጣማ ተቐበል ሃይማኖት ዝሞቱ ኣይርብኦ ወይዳና ናውስ ኩሎም ቅዱሳንካ ሓይሊ ሃበና ንሳቶም ዝዝመሮ ኣነት መረጋ ሓይሊ ሃበና በኩሉ ለእግዚአብሔር አምላክነ ኅብረተ መንፈስ ቅዱስ ሰማየ ከመይጸንዕ ቅዱስን ዘላለም ዓለም በዚያ
Sangye
አብጸሎትኩም ዘኩርና ዝቦሉና ኪዳነ ማርያም ተአምረ ማርያም ፍቅረ ማርያም ገብረ ማርያም ተስፋ ስላሴ ወልደ አማኑኤል ተስፋ እግዚ መዓዛ ድንግል ወለተ ሚካኤል ወለተ ኪዳን ፍረ ወይኒ አመተ ስላሴ ብስራተ ገብርኤል ቅድስት አብ እምነት ክርስቶስ አጽናዓዮ ኦ ወይዳ ሆነ ሃይማኖት ጸኒዖም ዝሞቱ ነብሳ አቦታትና ናፋቅናን ዓድናን ሀብተ ማርያም ተክለ ሚካኤል ተስፋ ጽዮን አብርሃ ጽዮን ስብረተ ስላሴ ወለተ ገብርኤል ወለተ ገብርኤል አስካረ ማርያም አስካረ ማርያም አስካረ ማርያም ነብሶም ምስ አብርሃምን ይስሐቅን ያዕቆብን ንዓናም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻም ሓለሙ ጋዝና ክሕነና ብክሕደትን ብረክሰትን ምስካትን ለወታ ሃይማኖት ምሳለማ ካብ ፅባራ ክሕነና ኦ ጎይታ ጥበብን ሓይልን ልብን ምስዋዕልና ምሮን ሃበና ብዛዕባ ክፋታተልና ኩሉ ጉዳት ኢየሱስ ክርስቶስ ምስሉሰብ መስ ቅዱስን ምስጋናን ስልጣን ዘለካ ሎምን ኩሉ ሰዓትን ዘላለም ዓለም
ማረነ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው አብ አብዘሎ ምስኡ ወልድን መንፈስ ቅዱስን አለው በሓደውን ይስገደሎምን ይብለሙን ከመይ እስራኤል ዝሕሉ እግዚአብሔር ንሳቶም እዮም እምበዓል ወልድን መንፈስ ቅዱስን ካብቲ ዘይካኡ ካልእ ኣምላኽ ዘየሎ ካብ ባህሪ ኣብ ከዘይተረኽቡ ዝኣምኑ ዝከራኸሩን ይሕፈሩን ይዋረዱን ፍልጠት ልቦና ዘለዎ ኤጲፋንዮስ እውን አንክሮጦስ ኣብ ዝበሃል ልሳኑ ስሉስ ቅዱስ ምስም ቁፅሪ
ሰለስተ ይባሃሉ በለ ናይ አካል ሓድነት ናይ ባህሪውን ክልተነት ኣይተዛረበን ሰለስትነት ኣብ ሓድነት ሓድነት ድማ ኣብ ሰለስትነት ከም ዘሎ ዳ ተዛረበ እምበር ሓድነት ጥራይ ኣይተዛረበን ከመይ ኣብ ወልድ መንፈስ ቅዱስ ህሉ እዩ ወልድ እውን ኣብ ኣብን መንፈስ ቅዱስን ህሉ እዩ መንፈስ ቅዱስ እውን ኣብ ኣብን ወልድን ህሉ እዩ ክቡር ሊቀ ጳጳሳት ካብቲ ብዙሕ ትምህርቲ ቅዱሳን ኣቦታት እንሆ ውሑድ ተዛረብና በቲ ድኽመተይን ንኡስ ኣእምሮይን ብዛዕባቲ ዘይምርመር ዝስገደሉ ቅድስት ሥላሴ ተዛረብናዮ በዚ ነገር እዚ ፈፂመ ኣምን እየ ይተኣማመን እውን እየ ንእግዚአብሔር እነገልግለሉ ሃይማኖት ምስክርነት እቶም ዝረኸብና እዮም ፍሉጣት መምህራን ነዚ ፀሓፍና ከምኡ ከዓ ብስርዓት ኣምልኾ ነቲ ዝግባአልና ፈሪጥና ከምቲ ቅድስት ቤተክርስትያንና ተኣምኖ ሃይማኖት ኣብ ዝመሃሩ ቅዱሳን ኣቦታትና ዝመሃርናዮ ኣብ ምስጢረ ሥላሴ እግዚአብሔር ቃል ምእንታና ሰብ ናይ ምዃኑ ነገር ንዛረብ ኢና ከምኡውን ከምቲ ትንቢተ ዕንባቆም እተሰንብድ ማሕማሕ እትብል ብርህቲ ኩናት ክሳዕ ጫፍ ዓለም ወፀት ኣብ ልዕሊ ሰውን ኣብርሀት ዝበለ ከምኡውን ነቲ እግዚአብሔር ዝሓደሮ ቅዱስ ቄርሎስ ንክሕደት እቲ ከሓዲ ንስጥሮስ ነቓቒሉ ዘጥፍኣሉ 12 ክፍሊ ትምህርቲ ብፍጹም ፍቕሪ ንቕበሎ ኢና ካብቲ ሓቀኛ ነገርን ኩሎም መጽሓፍቲ ዝብልዎን ከምኡውን ካብቲ ዝግባእ ኩሉ ጥበብ ምምርማርን ካብቲ ሓድነቱን ሰለስትነቱን እናኣምነሉ ትምህርትን ኣይንፈለ ከምቲ እግዚአብሔር ንኢዮብ ኣብ ጸላኢ ሰልጠነሉ ግዜ ፀሊ ዝተለዓለሉ ዕለትን ተሓሎ ዝበሎ እዩ እዚ ድማ ንኦርቶዶክሳዊ እምነት ምግዳል እዩ እቲ ባህሪ መለኮት ምስ ኣብ ሓደ ዝኾነ ካብ ብርሃን ዝተረኸበ ብርሃን ዘይልወጥ ኣካል ዘይምርመር ናይ ኣብ ህይወት ኩሉ ዝተፈጥረሉን ናይ ኩሉ ጽንዓት ካብኡ ዝተረኽበን እግዚአብሔር ካብ ዳዕዋይ ዘመነት ልዑል ባህሪኡ ኣትሒቱ ኣብ ሓድነት ኣቦ ከይተፈለየ ብፍቕሪ ናባና ከም ዝመፀን ኣብ ማተን ወላዲተ ኣምላኽ ምንዋፅ ዘይብላ ንጽሕቲ ድንግል ማርያም ከም ዝሓደረን ፈፂምና ንኣምን ካብቲ ድንግልና ዘለዎ ባህሪ ኣብ ግብሪ መንፈስ ቅዱስ ነቲ ባህሪ ምሳና ሓደ ዝኾነ ከማና ዝሓምም እትዛረብን እትፈልጥን ነፍሲ ዘለዎ ስጋ ፈጢሩ ተዋህደ መልእን ብርደቱ ማዕተመ ድንግልና ኣይለወጠን ካብ ዘሪ አብርሃምን ዳዊትን ዝተረኽበ ባህሪ ብሓቂ ሰብ ኮነ ወንጌላዊ ዮሃንስ እውን ከም ዝፀሓፎ ቃል ስጋ ኮነ ባህሪና እውን ባህሪኡ ገበረ እግዚአብሔር በቲ ማዕተመ ድንግልና ከይተለወጠ ካብ ቅድስት ድንግል ማርያም ነፍስን ስጋን ወሲዱ ዝተፀንሰን ዝተወልደን ቃሉ ኣድሓነና ንሱ ካብ ክልተ ባህርያት ሓደ ዝኾነ እዩ ቀዳማዊ ቃል ካብ ክልተ ማለት መለኮትን ስልትን ሓደ ዝኾነ እዩ ብመለኮቱ ምሳብ ዝተመዓራረየ እዩ ሰብ ብምዃኑ ድማ ንዓና ዝመስል እዩ ንሱ ሓደ ኣምላኽ ሓደ ክርስቶስ ሓደ ገጽ ሓደ ኣካል እዩ ባህሪ ናይቲ ሰብ ዝኾነ ኣምላኽ ቃል ሓደ እዩ ከምቲ ብሓቂ ሓደ ኣካል ሓደ ባህሪ ዝኾነ ከምኡውን ሓደ ፍቓድ ሓደ ሓይሊ እዩ ዘይልወጥ ኣምላኽ እዩ መለኮት እውን ህፀት የብሉን ብሕገ ተሰብኦ ካባና ዝወሰዶ ስጋ ንርእሱ ገንዘብ ገበሮ እዚ ድማ ብኣካል ባህሪ ሓደ ምዃኑ እዩ ንሱ ሎሚ ኣብ ሰለስተ ኣካላት ሓደ እዩ ቅድሚ ሰብ ምዃኑ ኮነ ድሕሪት ሰብ ምዃኑ እውን ኣብ ሰለስተ ኣካላት ራብዓይ ኣካል ከይተወሰኸን ኣብን መንፈስ ቅዱስን ብሓደ ባህሪ ይመስሎም እዩ ባህሪ ንኣብ ዝመስልን ዝተኻኸልን ብምዃኑ ዘይሓምም እዩ ንዓና እውን ብባህሪ ዝመስለና ብምዃኑ ዝሓምም እዩ ከመይ ካብ ባህሪና ዝተረኽበ ስጋ ከማና ሓመመ እምበር ኣምላኽ ቃል ብባህሪ መለኮቱ ዘይሓምም እዩ ሓድነትን ሰለስትነትን ዝተዛረበ ጎርጎርዮስ እውን ከም ዝበለ ብመለኮቱ ዘይሓምም እዩ ሰብ ብምዃኑ ግና ሓማሚ እዩ እቲ ተኣምራት ዝገበረን መከራ ዝተቐበለን ሓደ ወይኑ እዩ ነታ ፈትዩ ስጋ ዝተቐበላ ናትና መከራ ብዝግባእ ገንዘብ ገበረ ነባቢት ነፍስ ዘለዎ ባህሪ ንዓና ዝመስል ንሱ ሞት ዘስሕብ ሕማም ገንዘብ ገበረ ከምኡውን ንሱ ብሓቂ እምበር ብሓሶት ኣይሓመመን በለ ንባህሪና ዝሰማማዕ ሕማሙን ብቓዱ ተቐበለ ሞቱን ኣብ መስቀል
ኣብ መስቀል ዝተፈጸመ እዩ ድንቂ ትንሣኤውን ገለጸ። ዘይሓምምን ዘይመውትን ኣምላኽ እዩ እሞ ዝገበረ ነቲ ኣብ ማኅፀን ዝተዋህዶን ኃጢአት ዘይብሉን ኣምላኽ ዝኾነ ሥጋውን ብዘይምልዋጥ ኣድሃዶ። ሕጂውን እቲ ባሕሪ መለኮትን ትስብእትን ካብ ምልዋጥ ዝረዓቐ ዝኾነ ገሊጽና ንነግር ነንበይኖም በብርእሶምን ኣይንኸፍሎምን። እቲ ዘይክፈል ሓደ እዩ እምበር ክልተ ባሕሪ ኣይንብልን፣ ክልተ ኣካላት እውን ኣይንኸፍሎን። ክንድሕነላ ዝተወሰነት ሃይማኖት እዚኣ እያ። ናብ መንግሥተ ሰማያት እተእቱ ቅንዕቲ መንገዲ እውን እዚኣ እያ። ካብ ሐዋርያት ተኸታቲላ ዝመጸት ክርስቲያን ተባሂላ እንጽዋዓላ ጎይታና ፈጣሪና ኢየሱስ ክርስቶስ ቤተ ክርስቲያን ዝመስረተላ ሃይማኖት እዚኣ እያ። ተስፋና ምኽንያተ ድሕነት ነፍስናን ንሳ እያ። ብኣ ጸኒዕናን እምበር ብኣ ንኽበር ዘይጥርጥር ንዓ ኣጽኒዕና ንሓዝ። ነቲ መንፈስ ቅዱስ ዘዛረቦ ገሊፉ ዝተኸራኸረ ኩሉ ኣብ ዘለዎ ኩሉ ቦታ ናይ ሓቂ ካብ ሓቂ ዝረሓቐ ከምኡውን ነቶም ሃይማኖት ዘይብሎም ካብ ፍልጠት ዝተፈልዩ ሓልያን መናፍቃን ሰባት ነቶም ኩሎም ሃይማኖትና ዝለወጡ ነቶም መናፍቃን መምህራን ኣብ ልዕሊኦም ዝሾሙን ብኩሉ ግዜ ኣውጊዝና ንፈልዮም። ንጹሕ ኣቦ ናይ አንጾኪያ ሊቀ ጳጳሳት ኣባ ዮሃንስ ናብ ናይ እስክንድርያ ሊቀ ጳጳሳት ኣቦና ኣባ ሚናስ ኣብ ዝለኣኾ መልእኽቲ ንጉስ ሮም ልኢኹ ንናይ አንጾኪያ ሊቀ ጳጳሳት ኣቦና ዮሃንስ ኣብ ዝኣሰረሉ ግዜ ናብ ቆስጥንጥንያ ወሰዶ። ናይ ቆስጥንጥንያ ሊቀ ጳጳሳት ካህናት ናይቲ ንጉስ ማምትን ከለው ናብኡ ምስ ኣቕረቦ እቲ ናይ ቆስጥንጥንያ ሊቀ ጳጳሳት ተኸራኸሮ። እቲ ንጉስ እውን ካብ ሃገረ ህምፅ ኣብ ቆስጥንጥንያ ኣብ ዝበፅሓሉ ግዜ ድሕሪ ልኢኹ ናብ ቆስጥንጥንያ ምውሳዱ እቲ ንጉስ ናብ ሊቀ ጳጳሳት ከይዱ ንኽእክበና ኣዘዘ። እቲ ሊቀ ጳጳሳት እውን ቅድሚ ወሳዒና ብዕለተ ሐሙስ ናብኡ ኣፀዋዓና። ንሱ ዝሾሞም ብዙሓት ካህናት እውን ኣብኡ ነበሩ። ናብቲ ሊቀ ጳጳሳት ቅድሚ ምብፃሕና ብዙሓት ህዝቢ ተቐበሉና። ምስ ሊቀ ጳጳሳት ቅድሚ ምርካብና እውን ንኽርጉሹናን ከርዕዱናን ብምፍርራህን ብምግራምን ተስከሩና። በታ ቅብልቲ ጸሎትኩም ግና እግዚአብሔር ኃይልን ትዕግስትን ኣለና። ድሕሪ ብዙሕ ሰዓት ኣብ ሊቀ ጳጳሳት ዘለዎ ቦታ በፃዕና። ኣብ ዙርያውን ብዙሓት ሰራዊት ነበሩ። ሰላም በልናዮም። ንሱ እውን ሰላም ኢሉ መለሰልና። ኮፉን ኣበለና ካበየን ዓለለና። ንሕና ድማ ካብ